سلام كبرات تخاتلتين حجاب استدالو علتو زيناتات مجلسي منستر وصاي قديات إرترا عثمان صالح أب سربيا بزعبة تجراين حواحتن بزوز التقالات حنتب على سلطان ودو حورات هاجرات كابسر حمس جوجا كنات حجون يقص المهلا ومجلسو جيتا شوردات زرقو صحف دكتور دبرتسن بحبرة أوروبا زلاخو دبدبه سودان منقسة كفرس محتاتون حدا كاب مراحة الدعش متحازون كالإنزر هسس كخونيو ناوتر تخاتات التزا channel نمخوان دما سابسكرايب كتقبرو بخبري عدمكم أبز أوان أبرأس كتما سربيا بيلغراد أبز كاي زولو أخيبا من قسقاش شارع ألبو هاجرات الساتف زلا إيرترا بمن قدم منستر وصاي قديات تهاجر عثمان صالح مجلس أسمعا أبتم بلسوسا أخيبا من قسقاش شارع ألبو هاجرات منستر عثمان صالح أبز اسمعو مدرة أتمن قسقاس أبا قداسين ناي تاريخ إوان كمستمسرتن أبوليتيكا قوطبا محبرا ومعبالا نات أما قد كهل الزبل طموحات ناي هزبتات زحازة كم زنبرا دحر مجلس أتمن قسقاس هاجرات ماتايان بعلن كوسنان كاب مجزاتن كاب وشت أو قدياتن متأتاون نات أكو خونا رأي زنبرا من قسقاس كم زخونا ونحابيرو منستر عثمان صالح قاسيلو أتمن قسقاس أبز حلفو سسعامتات بوزح استقوانا صفق وانتهالوا أتعلاما نايت من قسقاس قنا كم زي توقعه بروه يدحر مبال أبالات أتمن قسقاس علاماتات أتمن قسقاس كون كخون كسعران حبيران كسرحان كسوعن كله نتعلاما كون كنقبرخا عقمتات هالنا بمبال نتانا حجة أخيبا علتا أبتمن قسقاس حداثتات بممسا تاريخاويت نقبر راكبل تصويعو كازي أبز أخيبا عثمان صالح مس منستر وصاي قديات فنزويلا فيليكس باليسنسيا تراخيبون نخلتي وغانات أبز قدس زعباتات كمستزرربون تغاليص لا أبز أخيبا إيرترا بمنستر عثمان صالح زمرح يمانا قبر أبن أمباسادرات إيرترا أب عدت إليان ودو حورات هاجرات زاد تقالله لأخيها تساتف زلا مسكينة تجري بزتحاز أبز حلفة قربة معلتات حلفته ودو حورات هاجرات بإثيوبيا أبزي تفقد لهم قال محتد زتزارب وزرباتات زقالع ملا دمص دحر مقلعو حجي ودو حورات هاجرات نتا بإثيوبيا حلافي انفر أكالت ودب زخونة IOM زخونت مورين أتشانغ كاب سرحة كاليا وسين لا إذا حجي كاب سرحة اليا زلا حلافي انفر IOM أب إثيوبيا زخونت مورين أتشانغ بحلفته ودو حورات هاجرات كم زعينة وسانك وسدلا زخاله كم مجلس اتودب اتا سرحتنيا بزي فقد نيتودب نسرحه وكيلا قال متيق بمغبرايو ابت قال متيق اذا حجي كاب سرحه اليا زلا بعلت سلطان نبر مسحيلتا تግራይ يدانا غوص يوم زبلتهم لعلوت حلفت ودب حورات هاجرات نعا كم زصقعوان بزح قالبو كم زيهبوان كتزارب تسمع نيرا اذا كاب سلطانات اليا زلا مورين اتشانغ ابتي مسحده نمنግስት ኢትዮጵያ ዝድግፍ ጽሑፋት ዝርግሕ ጋዜጠኛ ዝገበረቶ ቃለ መሕተት ንውድብ ሕወሓት በእከይ ኮመድማ ረስሓት ክትገልጽ እንከላ ነትግራይ ከፈጺመ ኣይምለስን ያ ክትብል ያ ተሰሚዓ ካብኡ ቀጺላውን ኣብ ሓደ እዋን ሕወሓት ኣብ ስዑድ ዓረብ ዝርከቡ ተጋሩ ስደተኛታት ከጥረዙን ከለው ካብ ናብ ኢትዮጵያ ናብ ሩዋንዳ ክምለሱ ይኣለም ኣሎ በመባል ካብ ሩዋንዳ ዝብገስ ደባይ ተዋጋኢ ኸኣ እንታይ ዓይነት ከም ዝኸውን ኣይተፈለጠን ኢኻ ማለት ረስሓት በመባል ያ ኣብቲ ዝተቃልዐ ምላእ ድምጽ እትዛረብ እዚ ንሳ ብዛዕባ ትግራይ ሕማቕ እንዳተዛረበት እትስማዓሉ ምላእ ድምጽ መስተቃልዐ ነቲ ኣብኡ ዝበሃል ዝነበረ ብፍላት ተቆራሪጹን ዝተቀናበረኒ በመባል በቲ ዝተቃልዐ ምላእ ተረቢሻን ሕማቕ ተሰሚዕዋን ከም ዘሎን ያ ተዛሪባ እዚ ይኹን እምበር ኣብቲ ምላእ ኣብ ሓደ እዋን ትምላእ ከም ዘላ ፈሊጣ ከም ዝነበረት ብዘመስክር መልክዕ ተዛረብ እያ ነዚ ጉዳይ ኣመልኪቱ ኸኣ ሓላፊ ኣህጉራዊ ትካል ስደተኛታት ወይ ድማ IOM እቲ ማውሪን ኣቻንግ ዘውፃቶ ቃላት ዝገበረቶ ቃለ ምሕተትን ነትካሎም ከም ዘይውክል እቲ ቃለ መጠይቅ ከኣ ናይ IOM መርገጽ ገይሩ ክውሰት ከም ዘይብሉን ተዛሪቡሎ ነዚ ጉዳይ ኣመልኪቱ ኣቀዲሙ እቲ ቃለ ምሕተት ምስተቃልዐ ጌታቸው ረዳ ነቲ ሓላፊት ኣህጉራዊ ትካል ስደተኛታት ውድብ ሕራት ሃገራት ኣብ ኢትዮጵያ ዘለዎ ኩነነ ክገልጽ እንከሎ ሕጂ ኸኣ ንሳ ካብ ስርሓ ምስተኣለየት ወሃቢት ቃል ቀዳማ ሚኒስተር አብይ አሕመድ ዝኾነት ቢልዮንስዩም ነቲ ሓላፊት ካብ ስርሓ ናይ ምእላይ ውሳነ ረባሽ ኢላ ክትጠቕሶን ከላ ኣብ ላዕለዋይ ጽፍሕታት ውድብ ሕራት ሃገራት ዘሎ ናይ ውሽጥን ደገን ፖለቲካዊ ጽልዋታት ምርምራ ክግበረሉ ኣለዎ ብምባል ንምስጓግ ናይ ተባዓልቲ ስልጣን ዘለዋ ተቃውሞያ ጽሒፋ ዘላ ኣብ ክልል ኣምሓራ ብዝተፈላለዩ ግንባራት ኣብ መንጎ ሓይልታት ትግራይን ሰራዊት ፌደራልን ሓይልታት ኣምሓራን ይካየድ ዘሎ ኩናት ይቕጽል ኣሎ እቲ ብከበድ ትብረት ናይ ነፈርትን ድሮንን ደብዳባትን ቅድሚ 5 መዓልታት ዝጀመረ መጥቃዕቲ ትማሊ ብኣጋር እውን ሓድሽ መጥቃዕቲ ዝጀመረ ኮይኑ እቲ ናይ ኣጋር መጥቃዕቲ ኸኣ ሎሚ ካልኣይ መዓልቲ ሒዙላ ኣብ ዘሎ ግዜ ወሃቢ ቃል መንግስቲ ትግራይ ጌታቸው ረዳ ኣብ ዘርግሖ ጽሑፍ እቲ ናይ ኣብይ ናይ መወዳእታ መጥቃዕቲ እቲ ናይ ኣጋር መጥቃዕቱ ካልኣይ መዓልቲ ሒዙላ ኣብ ዘሎ ግዜ ድሮ በሽሓት ዝቑጸሩ ኣብዚ ሃንዳፍ ዘመተ ጠፊኦም
ኣለዉ ድሕሪ ምባል ሓይልታት ትግራይ ዘለውዎ ቦታ ኣጽኒዖም ሒዞም ከም ዘለውን ተወሳኺ እውን ከም ዘሎ ድሕሪ ምግላጽ እዚ ናይ ሕጂ ዕንድራ ንስዕረት ኣብ ዝዕሙቕ ይክብል እውን ተዛሪቡ መዚ ዘሎ ኩነታት ብዝተሓዝ ፕሬዝደንት ክልላዊ መንግስቲ ትግራይ ዶክተር ደብረጽዮን ገብረ ሚካኤል ኣብ ዝሃቦ መግለጺ ሕጂ ዘለና ኣመራጺ ሓደ እዚ ፋሽስት ጉጅለ ብሓይሊ ብምብርካኽ ናይ ሰላም እማመ ክቕበል ምግባር ክኸውን እንከሎ እዚ ከይሰመረ እንተተሪፉ ግን ንህላወናን ድሕነትናን ክንብል እዚ ፋሽስት ጉጅለ ንሓንሳብን ንመወዳእታን ከም ኣያታቱ ስርዓተ ቀብሮ ክፍጸም ምግባር ግድን ይኸውን እንትርፎ ብቕልጽምካ ብኻልእ መንገዲ ዝርከብ ፍታሕ ከምዘየለ ናይ ቀረባ ይኹን ናይ ርሑቕ ታሪኽና ህያው ምስክር እዩ ኢሉ ኣሎ እዚ ከምዚ ኢሉ እንከሎ ድማ ሕብረት ኤውሮጳ ኣብ ዝሓለፈ ቀረባ መዓልታት ኩናት ትግራይ ክሳብ መወዳእታ ዝወርሒ መፍትሒ እንድሕር ዘይተገይሩሉ ኣብ ልዕሊ እቶም ነቲ ኩናት ዘጋድዱ ወገናት እገዳ ክገብር ምዃኑ ዘሕለፈ ውሳነ ኣመልኪቱ ዶክተር ደብረጽዮን ናብቲ ሕብረት ብዝለኣኾ ደብዳቤ መልሲ ሂቡ ኣሎ ዶክተር ደብረጽዮን ናብቲ መልሲ ፓርላማ ሕብረት ኤውሮጳ ኣብ ልዕሊ ህዝቢ ትግራይ ዝተኣወጀ መጽናት ዓሌት ብዘተ ንኽፍታሕ ዝወሰዶ መርገጺ ከም ዘድንቑን ንተግባራውነቱ ከም ዝሰርሑን ገሊጹ መንግስቲ ትግራይ ንዘተ ድልው ከም ዝኾነ ዝገለጸ ዶክተር ደብረጽዮን ይኹን እምበር ኣብይ ኣሕመድ እቲ ዕናዊ ተግባሩ ብወተሃደራዊ ሓይሊ መፍትሒ ንኽረክብ ብተግባር መጥቃዕቲ የካይድ ምህላው ድሕሪ ምብራህ ፓርላማ ሕብረት ኤውሮጳ ኣብ መወዳእታ ወርሒ ጥቅምቲ ኣወንታዊ ለውጢ እንተዘይመጽኡ ኣብቲ ኩናት ንዝሳተፉ ዘለዉ ኩሎም ሓይልታት ብማዕረብ ማዕቐብ ከንብር የምባሉ ልክዕ ከም ዘይኮነ ዓሌት መጽናት ዝተፈጸሙ ህዝቢ ትግራይ ማዕረብ ምስቶም ወረርቲ ሓይልታት ክርአ ከም ዘይግባእን ኣገንዚቡ ህዝብን መንግስትን ትግራይ ከም ህዝቢ ናይ ምንባር መሰሎም ክሕልወሎም ከም ዝግባእን ብማሕበረሰብ ዓለም እውን ህዝቢ ትግራይ ካብ መጥፋእ ርእሱ ናይ ምክልኻል መሰሉ ክድገፍ ከም ዘለዎን ኣተሓሳሲቡ ኣብ ሱዳን ናብ መንጎ ወተሃደራዊ ሓይልን ሲቪላዊ ሓይልን ዘሎ ዘይምስማዕ ክሳብ ሕጂ መፍትሒ ኣብ ዘይተረኽበሉ ዘሎ ግዜ ኣቦ ወንበር ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ አልቡርሃን እቲ ዘሎ ሽግር ክፍታሕ እዚ ዘሎ መንግስቲ ፈሪሱ ሓድሽ መንግስቲ ምዝትከል ይኽብል ኣብ ሓድሽ ምዕባለ ዝመስል ዘሎ ኩነታት መግለጺ ሂቡ እቲ ጀነራል ምስ ገለ ታሕተዎት ኣዘዝቲ ሰራዊት ኣብ ዝገበሮ ኣኼባ ነቲ መንግስቲ ክፈርስ ኣለዎ ዝበለሉ መደረ ዘስምዐ ኮይኑ እዚ ሕጂ ዘሎ ሽግራት ክፍታሕ እንድሕር ኮይኑ እዚ ዘሎ መንግስቲ ፈሪሱ ብጀካ ናይ ዑመር በሽር ሰልፊ ሓድሽ ንኹሎም ካልኦት ሰልፍታት ዘሳተፈ መንግስቲ ክፍጠርን ይጸውዕ ዘሎ እዚ መግለጺ ናይ ጀነራል ዓብዱልፈታሕ አልቡርሃን ድሕርቲ ምስ ቀዳማይ ሚኒስተር ዓብደላ ሐመዶክ ዝገበሩ ርክብ ዝተዋሃበ ብምዃኑ ኣብቲ ርክብ እቶም ክልተ መራሕቲ ክሰማምዑ ከም ዘይከኣሉ እዩ ዝግለጽ ዘሎ ብጀካዚ ዓብዱልፈታሕ አልቡርሃን ኣብ ጉዳይ ሰራዊትን መራሕቲ ሰራዊትን ዝውስን ህዝቢ ዝመረጾ መራሒ ጥራይ ብምባል ቅድሚ ምርጫ ምግባሩ ኣብ ሰራዊት ዝኾነ ምትእታው ክግበር ከም ዘየፍቅድ እውን ተዛሪቡ ከም ዝፍለጥ ኣብዚ እዋን ነቲ ግዝያዊ መንግስቲ ሱዳን ኣቂሞም ዘለዉ ወተሃደራውያንን ሲቪላውያንን መራሕቲ ኣብ ክሰማምዑሉ ዘይክእሉ ደረጃ በፂሖም ከም ዘለዉ እየን ማዕከና ዜና ሱዳን ዝገልጻ ኢራቅ ካብ መሬታ ወጻኢ ኣብ ዘካየደቶ ወተሃደራዊ ወፍሪ ሓላፊ ፋይናንሳዊ ክፍሊ እስላማዊ ጉጅለ ዳዕሽ ኣብ ትሕቲ ቀይዲ ከም ዘእተወት ተገሊጹ ሃገራዊ ትካል ስለያ ኢራቅ ኣዝዩ ሕልኽልኽ ብዝበለ መንገዲ ካብታ ሃገር ወጻኢ ኣብ ዘካየዶ ስርሒት ነቲ ሳሚ ጃስም አልጀብር ዝበሃል ኣብ ትሕቲ ቀይዲ ከውዕሎ ከም ዝኸኣለ ቀዳማይ ሚኒስተር ኢራቅ ሙስጠፋ አልካዚሚ ኣብ ትዊተር ሓቢሩ እቲ ቀዳማይ ሚኒስተር ኣስፊርዎ ኣብ ዘሎ ጽሑፍ ከዓ እዚ ጃስም ወይ ከዓ ሓጂ ሐሚድ ብዝብል ሽም ዝፍለጥ ውልቀ ሰብ ኣብ ክንድቲ ብኣሜሪካውያን ዝተቐትለ አቡበከር አልባግዳድ ዝበሃል መራሒ ዳዕሽ ምክትል ዋና መራሒ ጉጅለ ኮይኑ ይሰርሕ ከም ዝነበረ እውን ገሊጹ ከም ዝፍለጥ ኣሜሪካ ነዚ ሕጂ ተታሒዙ ዘሎ ውልቀ ሰብ ንምሓዝ ሓበሬታ ንዝህብ ሰብ 5 ሚልዮን ዶላር ክትልግስ ምዃና ቃል ኣትያ ነይራያ ሰበስልጣን ኢራቅ ምትሓዝ ናይዚ ኣባል ዳዕሽ ዝኾነ በዓል ስልጣን ኣብ ልዕሊቲ ግብረ ሽበራዊ ውድብ ዓቢ ከሳራ ከብጽሕ ከም ዝኽእል እዮም ዝግምቱ እቲ ውልቀ ሰብ ኣበይ ከም ዝተታሓዘ ግና ሰበስልጣን ኢራቅ ክሳብ ሕጂ እኳ እንተዘየብሩ ሓደ ወተሃደራዊ ምንጭ ግን ኣብ ቱርኪ ከም ዝተታሓዘ ንኣጃንስ ፍራንስ ፕረስ ተዛሪቡሎ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም